ሰብ ንኸብዱ ኣይኮነን ዝውለድ። ሓንቲ ግዜ ኢኻ ኸኣ ትውለድ። ክልተ ግዜ ምውላድ ተዝህሉ፣ እታ ሓንቲ ግዜ ተሰዲድካ እንጀራኻ ኣሪኻ፣ እታ ካልኣይ ግዜ ምስ ስድራኻ። ኣነ ወላ ሕጂ ጥዑም ትኽደን፣ ጽቡቕ ትኽደን፣ ተኸዲነ ኢልካ ንሓንጎልካ ተእምኖ ዘይትዓግበሉ፣ ጽቡቕ ትበልዕ፣ እቲ ብልዒ በሊዕካዮ ከለኻስ ዘይተስተማቕሮ፣ ርኸብ ረኺበ ኢልካ ብርኽበትካ ዘይትሕጎስ ስለምንታይ እዩ? ሓደ ክልተ ርብዒ ካብ ህይወትካ፣ ሰለስተ ርብዒ ወዲ ሰብ ክነብር ከሎ፣ ክልተ ርብዒ ካብ ህይወትካ ኣብ ስደት ኣሕሊፍካ፣ ኣብ ቃንዛ ዓለም ኣሕሊፍካዮ ማለት እዩ። ብልቢ ኣነ ሕጂ ወላሂ ኣደይ ኣብዚ ከላ ዓሪፋ፣ ኣላህ ይርሓማ፣ ኣብዚ ከላ ሞይታ። ኣቦይ ድሕረይ ሞይቱ። ሕጂ ትሓዝን። ከም ሰብ መጠን ክትኣቱ ከለኻሲ እንታይ ዝዓብስ ህይወት እዩ ትብል። ወላሂ ይጥዓም፣ ይጸብቕ። ኣሕዋትካ ነይረን ተመርዕየን ዝጸንሓኻ፣ እቲ ትፈልጦ ሞይቱ ብሉኻ፣ እቲ ካሊእ ሓሚሙ ጸንሓካ፣ ገሊኡ ኸኣ ጽቡቕ፣ ያኒ እቲ ገጽካ ካብ ሰብካ ንላዕሊ ከነስኻ ተረሚስካ፣ እቲ ኣብኡ ዝገደፍካዮ ሓንቲ ዘይብሉ ወዝ ንወዝ ኮይኑ ዝጸንሓካ። ተረዲእኻኒ? ሕጂ ብጣዕሚ ያኒ ተኸሲሰ፣ ክኣቱ ይደሊ እየ ቀደም። ክኣቱ ተኾይነ ግን ኣነ ፍሉጥ ስለ ዝኾንኩ፣ መሊሶም ምስ ወረድኩ፣ እድሪስ ኣትዩ ኣሎ ምስ ተባህለ ወረቐተይ ጥራሕ እየ ክምንጠል። እቲ ናተይ ወረቐት ክምንጠል። ሕጂ እንታይ እዩ ካብ ስድራኻ ተፈሊኻ፣ ካብ ሓዘን ናይ ስድራኻ ተፈሊኻ፣ ካብ ሓጎስ ናይ ስድራኻ ተፈሊኻ፣ ወላ ሓንቲ፣ እታ ምንባር ሓንቲ ግዜ እያ። ነቲ ዝኸደሲ ህይወት ከፊልካ ኣይትመልሶን ኢኻ። ነቲ ህላውነትካ ከዓ ቃንዛ እዩ። ስደት ከዓ ኩላትና ንፈልጦ እዩ። ኣውደ ኣመት ዒድ መፅዩ፣ ንዕኦም ኢኻ ደዊልካ ተሐጉሶም እዩ፣ ደስ ይብሎም እምበር ንዓኻ ዳርጋ ዒድ ኣይኮነን። ዳርጋ ስታይ እዩ። ስለዚ ዋላ ነቲ ኣእምሮና ተሃስዩ፣ ዋላ ተስታይ ኣብ ስደት በፂሑ ዝሃብተመ የለን ወይ ቅያ ዝሰርሐ የለን። ንነብር ነናብር፣ ብጥሜት ዝመውት ሰብ የለን። ወላሂ ኣነ ክርኢ ኣብቲ ዝነበርኩዎ ቦታ ምስ ተመለስኩ ወላሂ ትሓስብ እንታይ ኣስቲድኒ ትብል። ወላሂ ኣብ ዓለም ንዝመውት ብዓይንኻ ብኢድካ ክትእትዎ ከለኻ ዋላ ኣብቲ ቀብሪ ልብኻ ባህታ ይስምዓካ። ሞይቱ ግን፣ ሕጂ ኩላትኩም ወለድኹም ኣብዚ ኣለዉ፣ ስድራኹም ኣለዉ። ሞይቱ ክብሉኻ ከለዉ፣ እሶም ድሮ ብዓይኖም ስለ ዝረኣዩ ቀሲኖም፣ ንስኻ ግን ኣብ ሰንፈላል ኢኻ ትነብር። እሞ ኣብ ስደት ሲ ኬድካ እንታይ ኣምጺእኻ? እቶም ካልእ ማልእ ትገብሩ ኣቋሪጽኩሞ፣ ከመይ ጌርኩም ስድራኹም፣ ወለድኹም መጺኹም ተትርእዩ ይሕሸኩም። ያኒ ዋላ ሓንቲ ግዜ ኢኻ ትውለድ። ክልተ ዕድል ተዝህልወና፣ እታ ሓንቲ ብስደት ኣሕሊፍካ፣ እታ ካልኣይቲ ምስ ስድራኻ ተሕልፋ። ዋላ ሓንቲ፣ ዋላ ገንዘብ ሓዝቲ ዝሃብተምካ ኩን፣ ወላሂ ኣብታ መረባትካ ክትመለስ ከለኻ ካብ ስደት ንላዕሊ እዩ ዝኸፍኣካ። ናይ ሓቂ። ምክንያቱ ኣነ ባዕለይ ርእዮ እንደ ማሲ ሰብ ካብ ስደት ንላዕሊ ይኸፍኣካ። ኣነ ሕጂ ከም ኣብነት ገዛ ክኸይድ ከለኹ፣ ወላዲ ገዛ ገዲፈ፣ ኣሕዋተይ ገዲፈ፣ ጎረባብተይ ገዲፈ፣ ሕጂ ምስ መጻኹ ወላዲ የለን፣ ኣሕዋት ተናእሽቱ ዝነበራ ተመርዕየን ወሊደን፣ እቲ ዝነበረ ጣዕምን ላዛን ተቐይሩ፣ እቲ ዝነበረ ህይወት ጠፊኡ፣ እቲ ካልእ ህይወት ኣብ ቦትኡ ትሪኦ። ዋላ እቲ ምስ ስድርኡ ዘሎ ኣብ ቦትኡ ትሪኦ። ሓንቲ ሓንቲ ዘይጎደለ ትሪኦ። ሕጂ እንታይ ክብለኩም ደሊ፣ ስድራኹም ብህይወት ከለዉ ስድራኻ ርኤ። ስድራኻ ምስ ስድራኻ ተሓወስ። ኣብቲ ናትካ መረባትካ ህይወትካ እቱ። ኣነ ሕጂ ንወረቐት ክብል፣ ንኸይረኽቡኒ። ወላሂ ኣነ እዚኣ ጸልማት ምድሪ ኣይብርሃለይ። ንወረቐት ክብል፣ ንናብራ ክብል፣ እቲ ዝሓለፈ ግዜ ሕጂ ኣብዚ ምስ መጻኹ ብኻ እትው ክብል ሰጊጎም ንብል። ያ፣ ብኻ እቱ ክብል ሰጊጎምኒ። ሕጂ፣ ያ፣ ገዛ ክትመጽእ፣ እቲ ኣብ ገዛ ዝገደፍካዮ ሓፍትኻ፣ ኣብ ባጽዕ ዝገደፍካዮ ሓፍትኻ፣ ከረን ተመርዕያ ወሊዳ፣ ምስ ክልተ ደቃ፣ እቲ ሓውኻ ተመርዕዩ ገለ ተቐርቂሩ፣ እታ ካልእቲ ሓፍትኻ ኣብ ገዛ ክትመጽእ ከለኻ፣ መሊስካ ኣብ ስደት ኢኻ ትመርሕ ዘለኻ። ስለዚ ነቲ ኩሉ ነገርካ ክትሕውሶ። ያ፣ ሕጂ ነቲ ዘሎ ህይወት ኣስተማቕሮ። ስድራኻ ብህይወትካ ከሎ፣ ፋሚሊኻ ብህይወትካ ከሎ፣ ኣነ ወላሂ ናይ ልቢ እየ ዝነግረኩም ዘለኹ። ካብ ልቢ፣ ጥዑም ዘለኻ ወይ ከዓ ንሕጂ ይርዳእኩምን እዩ። ኣነ ኣብዚ ምስ መጻኹ ተረዲእኒ። ኣብዚ ምስ መጻኹ ፈሊጠዮ። ካብቲ ቃንዛ ኣብ ኒዮ ትቕንዘዎ፣ እታ ኣብዚ ትቕንዘዋ ዝበዝሕ ምስ ነፍስኻ ኢኻ ትበኣስ። ሊኣኑ ነቲ ዘሎ ህይወት፣ ህይወትካ ኣሕሊፍካ ኣይትመልሶን ኢኻ። ገንዘብ ግን ኣብ ዝኸድካዮ ትረኽቦ። ኣይትእሰርን ኢኻ። ኣብ ዝኸድካ ኸይድካ ንወዲ ሰብ ሕልንኡ እምበር ሰብ ኣይኣስሮን እዩ። ንወዲ ሰብ ዝኣስሮ እንታይ? ሕልንኡ። ሕጂ እንታይ ክብለኩም ደሊ? እዚኦም ሓደ ክልተ ስቕ ኢልኩም ናይ ቆሎ ጥጥቆ፣ ናይ ስምዒት፣ መፍትሒ ክነምጽእ ኢና ኢልኩም ሃተፍተፍ ኢልካ፣ ኣብ ዘየድልየካ፣ ኣብ ዘይእትወካ፣ ካብ ስምዒት ርሒቕካ፣ ነቲ ደጊም መረበትካን ሱርካን ከም ብሓድሽ ንኽትሪኦን ጸዓር። ከም ብሓድሽ ኣብ ደልሃመት ኣይትንበር። ደልሃመት ተመጺእካ ደልሃመት እዩ፣ ሞት እዩ፣ ኣብ ጸልማት እዩ። ኣነ ክስደድ ከለኹ ዓዲ ርሒቐ ኣለኹ፣ ኣብ ስደት ኣለኹ፣ ወረቐት የብለይን፣ ክኣቱ ክሕዙኒ እዮም። በዚ ንሓንጎልካ ተተዓሻሽዎ። ኣብዚ ምስ መጻኻ ብኻ ከምታ ባሕሪ ሰንጢቐ ዝኣተኹ፣ ባሕሪ ሰንጢቐ ወፅየ፣ ብኻ ንስድራይ ርእየ፣ ብኻ ባዕለይ ኣፋነኹዎም፣ ምተቐበልክዎ ነይረ እኳ እታ ህይወት። እቶም ኣብዚ ዘለዉ ሕጂ እቶም ኣሕዋተይ ፋሕ ዝበሉ ተቐቢሎሞ እኮ እዮም። ብድሌቶም ስለ ዝገበርዎ። ኣነ ግን ኣብ መደቀሲኦም ስለ ዝገደፍክዎም ክኸይድ ከለኹ ደቂሶም ከለዉ ኣብዚኣ በፂሐ ክመፅእ ኢለ ንስደት ስለ ዝኸድኩ ኣይተቐበሎን ኢኻ። ኣነ ባፅዕሲ ዓደይ እዩ። ሰለስተ መዓልቲ ገይረ እየ። ያ፣ ሕጂ እቲ ኣብኡ ዘሎ ጥዑም ነበር፣ በቃ ኣብ ጽቡቕ ህይወት። ድኽነት ተዝቐትል ንገንዘብ ኢልና ወፂና፣ ድኽነት ተዝቐትል ንዕኦም ምቐተለ። እቲ ገጹ ናቶም ትርኢ፣ እቲ ናተይ ትርኢ፣ ትሓዝን። እድሪስ፣ ኤውሮጳ ነይርካ ብሎ፣ ኤውሮጳ ነይረ። ክንደይ ዓመት ጌርካ ከምዚ? እቲ ገጹ ማሕማሕ ይብል፣ ስብሓንላህ። ግን ደሓን ኣይተቋርጽ፣ ይዛረብ እንዲዮም ዘሎ። ግን እንታይ ቀደሙ እቲ ህዝቢ ባጽዕ ጥዑም እዩ።